ኣወል የሚነዳው ፒክኣፕ ከትግራይ የተሰረቀ መኪና ነው። ኣወልን ይዞኝ ሲዞር ነበር አስመራ። ንስኻ ዶ ምስኡ ትሽከርከር ኣይነበርካን? ሽዑ እንታይ ክትገብር ሰሪቕካያ እዛ መኪና ደይትብሎ? ወደብ ምጽዋዕ ብናጻ ሓፋሽ ህዝቢ ትግራይ ክዕንገለሉ። ዋ፣ ሓድሽ ምዕባለ ልግሲ ማለት እዩ። ግርም። ሻዕብያ ኣብታ ጸገም ናይ ህዝቢ ትግራይ ጠጠው ኣቢልዋ። ኤርትራ ሃገረይ ዝበለ ሎሚ ክዝበጥ ኣለዎ። ወያነ ምስ ኣእተኹላ እቲ መፍትሕ ዓጽየ ኣብ ባሕሪ እተየ። ከምዛ ተመሊሱ መዓኮር ወያነ ዘይልሕስ። ትግራይ ንዓየ ኣይትምችውን። ኣሻብ ደኣ ተገለባቢጦም። ኢሳያስ ሳንቲም ድዩ ዋላ ኢንተርኔት ድዩ ዋላ ኤሌክትሪክ ንትግራይ ናይ ምሃብ ዓቕሚ የብሉን። በዓል ዮሴፍ በዓል ተስፋጽዮን እዮም። ኣነ ኤርትራዊ እየ፣ ሓራይ? እሺ። ድሕሪ ሕጂ ከይትሓቱኒ። ምሽ ንሕና ሕጂ ቀዲምና ምሽ ዓጋመ ኮይኑ ኣሎ። ሰጒጎምና ምሽ ካብ ዓጋመ ከማን ንዓና። ሓንቲ ትግራዋይ ወዲ ተባዕታይን ኤርትራዊት ጓል ኣንስተይትን ፍቕሪ ተትሕዞም ነይሩ ኣብ ሪያሊቲ። እኔ ፒውር አምሃራ ነኝ፣ እሱ ትግራዋይ ነው። እኔ እያሉ ደግሞ ትግራዋይን አታገቢም እያለቻት እኮ ቪዲዮ አለ። ነዲኣ ተትሰምዕ ይሕሽ ይብል። Some of us have terrible mothers. ኦላ። ኦላ። ናይ ምንታይ ኦላ እዩ ወደይ ኣኺ። ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። እስኻ ከመይ ኣለኻ? ኣነ ብወገነይ እግዚኣብሄር ይመስገን ሰላም ኣለኹ። ንስኻትኩም ከመይ ኣለኹም? ከምዚ ከማይ ከም ትህልዉ በዓል ሙሉእ ተስፋ እየ። ኣብ ስራሕትኩም ኣሳልጦ። ኣብ ዘዘለኹሞ ከኣ ፍቕሪ፣ ሰላም፣ ጥዕና። እንተዘይኮይኑ፣ tomorrow is another day። ኣይንሕዘን፣ ተስፋ ኣይንቑረጽ። Don't be desperate። በቃ ክሓልፍ እዩ፣ ሓድሽ ነገር ከኣ ክመጽእ እዩ። ኣብዚ ጥራሕ ማለት እዩ። ናብ ናይ ሎማዓንቲ እዚ እንዳበልና ክንስሕቕ ኢና። እንተ ንስኻትኩም እንዳሰሓቕኩም ንእግረ መንገድኹም፣ ንእግረ መንገድኹም። Yes። ሳብስክራይብ፣ ላይክ፣ ኮመንት and ሼር ምግባርኩም ኣይትረስዑ ክንብለኩም ኢና ንደሊ። ከምኡ ድማ ብተመሳሳሊ ማለት እዩ፣ ከምዚኦም ርእይዎም፣ እንኳዕ ኣብጽሐካ ዝብል ሃናጺ ርእይቶ፣ ክብረ ኣብ ሃብተ ማለት እዩ። ኣነስ ህግደፍ ምስ ህወሓት ክዕረቕ እንተጀሚሩ፣ ከም ቅድመ ኩነት ህግደፍ ኣብ መቐለ ዘሎ ዩኒቨርሲቲን ኣኽሱም ዓዲግራትን ዘሎ ዩኒቨርሲቲ ኣቐዲምኩም የዕንውወን ክብል ይጽበ ነይረ። ምኽንያቱ ኢሳያስ ልዕሊ ኩሎም ትካላት ንዩኒቨርሲቲ ይጸልእ። ሓጋዚኣ ዝረኣየት ባርያስ መዲዳ ትሓብእ ደኣ ከይኸውን እምበር ኩሎም ይጸልኦም ዝተማህረ። ዩኒቨርሲቲ እኳ ሃኒጾም እዮም፣ ግን ዝተማህረ ይጸልኦም። I don't know ንምንታይ እዩ። I don't know። I don't know ይፈትዋን ኢሉ። ሓቂ ድየ ሓሰ ኣይፈለጥኩን እምበር ኢሉ። ብዝኾነ ኤኒወይስ ኢልና ማለት ኢና፣ ናብ ናይ ሎማዓንቲ ቪድዮ ክንሰግር ቀጺልና። ካብ ዝስሕቕ ነዊሕ ግዜ ገይረ። ይመቸኻ ቀሺ ሃፍቱ። መድህን ሽኮር እውን ከም ሎሚ ክትስሕቕ ርእየ ኣይፈልጥን ኢሉ። እንታይ ስለ ዝበለ እያ ስሒቓ እሞ? ኣነ እኳ ስሒቐ እየ በቲ ጉዳይ፣ እስኪ ንስማዓዮ። ኣደለ እንታይ ገይሩ ከባይ ዕፅዋይ፣ እሺ። ተመርዕያቶስ ለከ እታ ቆልዓ ናብ ውጭ ሰብ ኣብያ፣ ብዙሕ ሰብ ተለሚና ኣብያ፣ ልኡ እያ ፎትያ። ኦኬ። ካብኡ እቲ ወዲ ያው ትምህርቲ እዩ ነይርዎ፣ ዓቕሚ የብሉ። ዝበልዖ ስኢኑ ገዛ ክራይ ዝነብር ነበረ። ምስኣ ላብ ደጀኑ ተመሊሱ ላብ ወለዳ። ከዚ ይደለየ እየ ነይረን እተን ቤተሰብ፣ እዚ ናብ ውጭ እየን ደልየን ነይረን። እሺ። ካብኡ ዝኾነ ምልክታት ፀርፊ ገለ የርእይዎም ይናደድ። ካብኡ ግዜ ወፂኡ ከሲሱ። በቃ እዞም ቤተሰብ እዚኦም ሲ ክኸሶም እየ ኢሉስ ላብ ጠበቓ ከይዱ። እሺ። እንታይ ገይሮምኻ? ሓዝማ ሓዝ፣ ሓዝ፣ ሓዝ ኢሉ ወዱ እዚ ጠበቓ። ተኸፊቱ ፋይል። ከምዚ፣ ከምዚ በዲሎምኒ ኣቦኣ፣ በተለይ ንኣ፣ ኣታ ተሓዋ ኣባ፣ ዋይ፣ ረሲዐዮ ላበለስ፣ ጽሕፍ ኣቢሉ እዚ ጠበቓ። እሺ፣ በል፣ ፋሚሊ ብምሉእ። ዝተረስዐ ከይህልስ ከም ዝበልኻ እሞ፣ ድሕሪኡ ላብ ክሴታ ነእትዮ ኢሉ፣ ሸም በለ ኢሉ። ከምዚ ገይረና ኣታ ኣቦኣ፣ ኣታ ዝሓዋ ዝገረበታ፣ ዘመዳ ላበለስ ኩሉ ምስ ኣንበበሉስ ብኽያት ጀሚሩ እቲ ወዲ። እንታይ ኮንካ ትበኪ ኣለኻ በለስ፣ እንድዚ ድዮም በዲሎምኒ። ኦኬ፣ ጽቡቕ። ክሳብ ክንድዚ ድዮም በዲሎምኒ? ሓደ ሓደ ግዜ እዚ ማለት፣ by the way, what is the moral of the story ዝብልዎ ኣሎ። ጸዓዱሲ መሲልካ እንታይ ኣምጻእኻ ከምዚ ንብሎ ምሽ፣ what is the moral of the story ይብሉኻ። እወ፣ moral of the story ማ ማለት እዩ። ከምዚ በደልና ኣጉሊሆም ዘርእዩና ሰባት ኣለዉ። ሓደ ሓደ ግዜ እቲ በደልካ፣ እቲ ዝወረደካ ጸገም፣ እቲ ዝወረደካ ሽግር እኮ ትፈልጦ ኢኻ። ግን እቲ ሽግርስ ኣመና ክስምዐካ ዝገበሩ ሰባት ኣለዉ። ዝገረዱስ ኣንጨብጭብና ማለት እዩ። ኣመሓላሊፍካዮ ስነ ጥበብ ከኣ ከምዚ ኢልና ንሕና ማለት እዩ። ፈቲናልካ ኣለና። ቀጸልና እስኪ። እንታይ ህዝቢ ኣፍሪቃ ብመልክዕ ኣምላኽ ተፈጢሩ ጋውና ዝመስል? ዋ፣ ግደፈና ዋ። ባባ ዮናስ፣ እሺ። ባባ ዮናስ ኸዓ። ግደፍ። ኖ፣ ኖ፣ ደሓር ኣነ ኢቮሉሽን ይኣምን እየ። ጽናሕ። ኖ፣ ኖ፣ ኣብዚ ውዲቑና ዘሎ ኢቮሉሽን እዩ። ኩሉ ጸዓዱ እዮም ዝሰርሕዎ፣ ወይ ጃፓን። ጸሊም እንታይ ይሰርሕ? ብዘይካ ሴክስን ውግእን። ህዝቢ ኣፍሪቃ ማንኪ እዩ ዘሎ። ኢቮሉሽን ኣይወደን። ሓጢኣትና ኢሳያስ ኣፈወርቂ ኣይኮነን። ሓንጎል የብሉን ህዝቢ ኣፍሪቃ። ንዴሞክራሲ ከውን እዩ። ብዘይካ ውግእን ሴክስን ጸሊም ክመራመር ኢኻ ትፈልጥ? I don't know ግን ንምንታይ ዘስሐቐኒ ዘሎ ኣይፈለጥኩን። እሺ፣ ትግራይ ብነፃ ወደብ ክትጥቀም እያ ይብለና ኣሎ ማለት እዩ። ብነፃስ ወደብ ክትጥቀም እያ ኢልና ማለት እዩ። ዋ፣ ሓድሽ ምዕባለ ልግሲ ማለት እዩ። ግርም። እሺ በሉ። ኢዲ ኣሚን በሻሻ ንዘመትኡ ዝቐብር ስልጡን ጽምዶ መንእሰያት ተሳተፍቲ ማሕበራዊ መራኸቢ ድማ ሎሚ የድሊ ኣሎ። ወረ ውልቃዊ ትንታነይ ከይመስል እምበር ንድኻን ውፅዕን ሓፋሽ ህዝቢ ትግራይ እንተኾይኑ ብሰብ ዝሰርሖ ኲናት ተመዛበለት ህይወት ትንፋስ ብረድኤት ንኽትድሕን ወደብ ምጽዋዕ ብናጻ ሓፋሽ ህዝቢ ትግራይ ክዕንገለሉ መንግስተይ ዝኽልክል ኣይመስለንን። ዝኽልክል ኣይመስለንን። ውልቀ ርእይቶይ ከይኸውን እምበር ዝኽልክል ኣይመስለንን። እሞ ሕየ ኣበይ ይመስለንን ዲና እታ ውዕል ክንኣስራ ወይስ ንገረና እንዳ ሓደ እቦ ፍሊጥካ ቶግ እንደብላ። ዝጠቕመና እንተኾይኑ ክንጥቀም ኢና፣ ዘይጠቕመና እንተኾይኑ ድማ ክንገድፎ ኢና። እንታይ እዩ እዚ? ኣይመስለንን ኢልና ንሕና ክንሰማማዕ ኣብዚ ጉዳይ እዚ ሙሉእ መዓልቲ ካብኡ ድሓራይ ከኣ ኣይመስለንን እየ ዝበልኩ ነይረ፣ ግን መሲሉኒ ክትብለና ማእኸል። ኣይ፣ ኣነ ግን ሓደ ሓደ ሰባት ምግልባጥ ትኽእሉ። መሊእኻ ኣይትጻላእ ምትዕራቕ ኣሎ። መሊእኻ ኣይትጻረፍ፣ መሊእኻ ምስጢርካ ኣይትዛረብ፣ ኣይትፋቶ ወይ ከዓ ኩሉ ነገርካ ኣይትዛረብ ከዓ ምባእስ ኣሎ ዝበሃል ምስላ ወለድና ምሽ ኣሎ። እንተ እቲ ምስላ ወለዲ ዲኹም ትስሕቱ ወይ ካሊእ ስሒትኩም ስለ ዝተፈጠርኩም ኣይፈልጥን እየ። ንምንታይ ኢኹም ነዞም ከምዚ ዝበሉ ነገራት ስሒትኩሞም ነይርኩም ካብ መጀመሪኡ? እስኪ ኢማጂን ግበር ሕጂ ንስኻ ቅድሚ ሕጂ ዘረባታት ዘሎ ሓደ ሓደ ነገራት ኣሎ። ንኣብነት ሎማዓንቲ ሕጂ ባይ ዘ ወይ ክሌም ዲስክሌመር እቶም ኣምፂኦም ዘለኹ እቶም ቪድዮታት እቲ ዝነበረ ወድዓዊ ኩነታትን እቶም ዝሕስዉ በዓል መን ምዃኖም ክትርእዩ እየ። ማለት እዚ እዩ ዝሕሸና ማለት እየ ኣይኮንኩን። እቲ ሕጂ ኣምፂኦ ዘለኹ ቪድዮ ኣነ ዝሕሸና ኢለ ዝኣምን ሰላምን ፍቕርን እየ። ግን ክንፈልጦ ዘለና ነገር ከዓ ክንፈልጥ ስለ ዘለና ብመጨበርበራይ እውን ሓደ ሓደ ግዜ ሰላም ስለ ዘይመፅእ ሓቃዊ ሰላም ክመፅእ ተኾይኑ ሓቃዊ ስራሕ ብምስራሕ ስለ ዝኾነ ኤክስፖዝ ዝግበር ሰብ ኤክስፖዝ ጌርካ እዩ ዝመፅእ። ሓቂ ንምዝራብ ማለት እዩ። ሶ ኣምፂና ኣለና ሰባት ኩሉ ትግራዋይ ክሰምዖ ዝግባእ እዚ እዩ ይብለና ኣሎ። ሻዕብያ ድማ ኣብቲ እዋን ንሱ መንገዲ ከልኪሉና። እሺ። መሕለፊ ብተሰነ ገርና ኢና፣ ብሻምበቆ ተሰነ ገርና ተሞም ሻዕብያ ብ77 ብግልፂ ፀረ ህዝቢ ትግራይ ምዃኖም ኣርእዮምና ይብል ኣሎ። ወይ ፈልጦ እቲ ታሪክ እዚ ኣነ ካብ ኣፍ ተዛረብቲ ማለት እዩ። ኣብ ፕላኔት ሆቴል ቅድሚ ገለመለ ዓመታት ማለት እዩ ነብሲ መሓሮ ኣባይ ፀሃየን ጀነራል ሳሞራ የኑስን ኣብ ዝኣከቡ ኣኼባ ቃል ብቃል ሰሚዐ እየ ከም ታሪክ። ቃል ብቃል ሬፈር ገይሮም ፀዊዖም ነጊሮምና እዮም። ንምንታይ? ብ77 ዓመተ ምህረት ብግልፂ ፀረ ህዝቢ ትግራይ ምዃኑ ኣርእዩ። ንምንታይ? በቲ ሽዑ ግዜ ህዝቢ ትግራይ ኣብ ስቃይ ነይሩ፣ ኣብ መከራ ነይሩ። ሽዑ ዝፈጠሮ ጉዳይ እዩ ናብዚ ኩሉ እዚ ጉድ ኣብፂሑና ማለት እዩ። ቅድሚ ጉባኤ ንዘራረብ ዝበልና ኣዚታት ከይመፅእ እዩ ነይሩ ይብል ኣሎ ማለት እዩ። ደብረፅዮን እዩ ውዕሊ ፕሪቶርያ ገዲፉ ንኣብይ ስልጣን ለሚንዎ ዝብል ዘረባ ኣሎ ድዩ እዚ? ክንሰምዖ ነዚ ሰብኣይ እዚ ባይ ዘ ወይ ሰብኣይ እዚ ሓቀኛ እዩ ዝመስል። ሃገርና ኢና ንኸድ ነርና ንሱዳን ንኸሰላ። እቲ ሻዕብያ ኣብታ ፀገም ናይ ህዝቢ ትግራይ ጠጠው ኣቢልዋ። ኣብዚ ድርቂ እዚ ብፀገም እዚ ካብ መገዲ መሊሶሞ። በቃ ሕዚ ኣነ ንምንታይ እዮም ከውንድኡ ጨኪኖምልና ዝብል ስጋ ሕዚ ኣነ ኣይፈልጥን። ዋላ ልዕለሎም ነይረ እውን ክገልፀለ ኣይፈቱን። ድሓር እየ ዝብለካ ዘለኹ። ንባዕሎም። እዋ። እዋ እዩ ዝብል። ዋላ እንተይበደልና፣ ንሕና እንተበደልና፣ ህዝቢ ትግራይ ኣይበደለን። እዚ ድፈልጦ። ሓራይ እሺ። ሕጂ ኣብዚ ረእይዎ፣ እቲ ወርፀፀፅ እዩ ብጣዕሚ ዘገርመለይ እምበር ኣነ እቲ ምትዕራቕና የገርመለይ። እቲ ሕሶታት እዚ ካብ መዓዝ ንደሓር እዩ ተገልቢጡ ከምዚ ኮይኑ? ስምዕዎ እስኪ እዚ። ቀረባ እዋን እዩ ነይሩ። ጸላኢ ወያነ ጥራይ ንዓይ። ኣብ ርእሰይ ከኣ እንድሕር ናይ ጽልእን ናይ ፍቕርን ቦታ ኣለዎ ኮይኑ ወዲ ሰብ ኣብ ኣእምርኡ፣ እታ ናይ ጽልኢ ስታንሳ ወያነ ምስ ኣእተኹላ እቲ መፍትሕ ዓጽየ ኣብ ባሕሪ እተየ። ካልእ ሰብ ኣይጸልእን እየ ኣነ። ኣባህላይ ትርዳእ ኣለኻ? ሰብ ወዲ ዓደይ እንድሕር በዲሉኒሲ ኣይጸልኦን እየ። ቦታ የብለይን መቐመጢ ዋላ ክጸልኦ እንተደለኹ። ንዕኦም ምስ ኣእተኹላ እቲ መፍትሕ ዓጽየ ኣብ ባሕሪ ሰንደየ። ድሕሪ ሕጂ ሰብ ኣይክጸልእን እየ። እዚ ውድብ እዚ ግን እንታይ ይመስለካ ኣማኑኤል? ውጽኢት ናይቲ ናይ ወጽዓና ናይ ነዊሕ ዓመታት፣ ናይ 300 ዓመታት ናይ ወራራትን ናይ መሳፍንትን ናይ ዘመተን ናይ ሽፍትነትን ነንብቦ ዝነበርና እንዳዓበና ክንከይድ ከለና ናቱ ጽማው እዩ እዚ። ከምዚ ኢሉ ነይሩስ ተኣኪቡ፣ ተኣኪቡ፣ ተኣኪቡስ ሓደ ቅልጽም ዝተቐየረ ውድብ እዩ እዚ። እዚ ውድብ እዚ ካርታ ስእል ኤርትራ እንዳረኣኻያ ሓደ እግራ ተጎልዒሙ ባሕሪ ደለዋ ዓባይ ትግራይ ትርኢ። እሺ፣ ሕጂ ካበይ ከም ዝመጸ ይፍለጥን ግን ኮፍ ኣቢሎም ኣለዉ። እስኪ ሰልጠነ ነዚ ርእይቶ ክህብ እየ ይብል ኣሎ። መልሓስካ ዶ ተታሕማጽ ሓሳዊ? ሓሳዊ ኣዳራሽ ገዛ መዕነዊ። ሓሳውን ቆርበትን እንዳሓደረ ፈኩስ። ከምዚ ዓይነት ሓሳዊ የለን። ትሪኦ ኣለኻ ሕጂ? እታ ምስ ወያነ ዝነበረ ጽልኢ መፍትሒ ሊክዮ ተኣትየስ ኣብ ባሕሪ እተያ ብላ። ከምዛ ተመሊሱ መዓኮር ወያነ ዘይልሕስ። ከምዛ ተመሊሱ ኣብየ። ኣቤት ይኽደንና እዩ ዘሎ። ካልእ ሰብ ኣይጸልእን ኢኻ፣ በቃ ናይ ወያነ ጥራይ ጽልኢ ዘለካ፣ ካልእ ጽልኢ ኢልካ ኣብ ባሕሪ እቲኻ ሊኬቶ ጌርካ። እወ፣ መን ደኣ ኣብ ባሕሪ ከይዱሲ ሓምቢሱስ መን ይውፅእዋ እታ ሊኬቶ ሎሚ ደኣ ሓፋፍሎ። ስለዚ ንዓና እውን ኣይጸላእና ኣለኻ ማለት እዩ። ወያነ እታ ጸርፊ እያ ደስ ኢላትኒ። ኣነ እቲ ኣጸራርፋ ገለ ኣይኮነን፣ ኣወል ስለ ዝጸረፈ ኣይኮነን። እቲ ቃል እዩ የስሒቑኒ። ሓፋፍሎ፣ ሓራይ ሓፋፍሎ፣ ለሚን ባይታ ማለት እዩ። ካበይ መፂልካ ትፀርፈት? ናበይ ዝኸደ እዚ? እሺ። ቦታ ይብልካ ንፅልኢ፣ ንዓና ዝኾኑ ፅልኢ ዋላ ቦታ ይብልካ። አወል ሰይድ የሚባል የሻዕቢያ ፕሮፓጋንዲስት እኔ አውቀዋለሁ። እዚ ከዓ ማለት እዩ፣ ረእይዎ፣ ቅድሚ 3 ዓመት ሓቢእዎ ዝፀንሐ ምስጢር ኣነ ይፈልጦ እየ። ዋላ ቡና ኣስትይዎ ነይሩ፣ ነታ ቡና ንባዕሉ ማለት እዩ፣ ክሒድዋ፣ ንገዛ ዓዲምዎ ነይሩ፣ ዓዲሙኒ ኢለ ወሪእዋ። ኣይ፣ እሺ። አስመራ ቤቱ ድረስ ሄጃለሁ። ቤቱ ሄጄ ቡና አፍልቶልኝ ጠጥቻለሁ። እሺ። የአወል አውቶሞቢል፣ አወል የሚነዳው ፒክአፕ ከትግራይ የተሰረቀ መኪና ነው። አወል እኔን ይዞኝ ሲዞር ነበር አስመራ። በተሰረቀ በኢትዮጵያ መኪና፣ ከትግራይ የተወሰደ መኪናን ሲያሽከረክር። ንስኻ ዶ ምስኡ ትሽክርከር ኣይነበርካን? ሽዑ እታ ክትገብር ሰሪቕካ እዛ መኪና ዶ ኣይትብሎን? ሌባ መጭበርበሪ፣ ካሊእ መጭበርበሪ ትሕዝ ማለት እዩ። እዚኦም ረእይዎም፣ ኩሎም እዚኦም ሓሰውቲ ማለት። ኩላ እዚኣ ሓሳዊት እያ እዛ ትውልዲ። ቀጽል። አይቻለሁ በዓይኔ። እሺ፣ ብዓይነይ ርእየ እየ። ኣብ ኤርትራ ከዛውረኒ ከይዱ፣ ንገዛ ከይደ ቡና ኣፍሊሑለይ ነይሩ። ንሳ ከዓ ካብ ትግራይ ተሰረቀት መኪና ገይሩ እዩ ዘዛውረኒ ነይሩ። ፒክኣፕ እያ፣ ፒክኣፕ ነገር እያ ኢልዋ ማለት እዩ። እንታይ ሪቮ ነገር እያ ኢሉ። እሺ፣ እዋይ ጉድ። ሰማዕና። እሺ፣ ቁፅሪ 2። ከምቲ ጌም ኦቨር እንዳበሉ ንኢትዮጵያ ኣትዮም ትግራይ ኣብዚ ደረጃ ዘብፅሕዋ፣ ካብ ኤክስ ኣብ ዜድ ሽግር ዝፈጠሩላ፣ ሕጂ ከዓ ንትግራይ ሒዝካ ንወዲ ብሻሻ ንኦሮሞ፣ ተጋሩ ፀላእትና ዝነበረት ኦሮሞ ፀላእትና እያ መፅያ ዘላ። ንትግራዋይ ተድልዮና እዚኣ። ኣብ ኦሮሞ ቢዝነስ ኣለዎ፣ ዓዱ እዩ። ካብዚ ሰብ ዝሰኣነ ሰብ ጀሚርካ ኣብኡ ዝዓበየ ብሄር ብሄረሰብ ኢትዮጵያ ባዕሉ ዝፈጠሮም ባዕሉ ዝኣምነሎም ኣካሉ እዮም። እሺ፣ እወ፣ ሕጂ ብዙሓት ሰባት ምስዚ ብርሃነ ዝበሃል ወይ ከዓ ልፍዓተይ ተስፋ ዝበሃልስ ውልቀ ድዩ ዘለኩም ትርክብኩም ኢሎም እዮም ዝሓቱኒ። በዓል ገነት መን እያ ሓፍተይ የላ ኣብዚ ብዙሕ ግዜ እዮም ዝሓቱኒ። ኣነ ስለ ዝለኻበጡ እየ፣ ስለ ዝገለባበጡ እየ። እስኪ እሞ ዝሓውና እዚ ንርኣዮ። ንምንታይ እዩ ዝኾነ ግዘ ከምዚ ተዛሪቡ ነይሩ እሞ ንምንታይ ኣምጻእካዮ ነገር ኢኻ ደሊኻ ዘይኮነ እቲ ዘረባስ ኣሻብ ደኣ ተገለባቢጦም ብጣዕሚ እንታይ እዮም እንታይ ስለ ዝረኸቡ እዮም ፍሉይ ደኣ ኮይኑ ደኣ ማለት ኣይጠቕመኒ እያ ክብል ሰሚዐ ነይረ ሓደ ግዜ። እዚ እውን ንባዕሉ ማለት እዩ። ኣነ ኣብ ትግራይ ከገልግል እየ ዝብል እምነት የብለይን። በቃ ብዙሕ ኣብዚ ክዛረብ ኣይደልን ኣብ ትግራይ፣ ምክንያቱ ትግራይ ንዓየ ኣይትምችውን፣ ምችውቲ ዓዲ ኣይኮነትን ንዓየ። ኣይትምችውን። መዓት ዝርዝራት ስለ ዘለዎ ማለት እዩ። ንዓይ ድማ ምቹው ዝኾነ ኤንቫይሮንመንት ኦሮሚያ እዩ። ካብ ዕቤተይ፣ ካብ ትምህርተይ፣ ካብ ኩሉ ነገር ንዓይ ብጣዕሚ ትምቸው ዓዲ፣ ካብ ምንም ዘይገበርኩላ ግን ንሳ ኣብዚ ዘብፀሐትኒ ኦሮሚያ እያ። ስለዚ ንዓይ ትምቸወኒ ዘላ፣ ንዓይ ትምቸወኒስ ኦሮሚያ እያ ኣብዚ ዘብፀሐትኒ እምበር ንዓይ እቲ ዓዲ እዚ ኣይትምቸወንን እያ ኢሉ ነይሩ። ብኸመይ ድሓር ተመቻቶ ኣይፈለጥኩ። ተመቻቶ ግን ሕጂ ትምቸዎ እያ። ትግራይ ንስኻ መስዋእትነት ክትከፍለላ ክትገብረላ እምበር፣ ንኣኻ ኣብ ትግራይ ንስኻ እንድሕር ትበል ኮይንካ ሰብ ክህልወካ ኣለዎ። ምስ ህግደፍ ኣይስራሕን፣ ምስ ብልፅግና ኣይስራሕን፣ ምስ ፋኖ ኣይስራሕን። ዋይ እሞ ከይዱ ምስ ኣደይ ዘይሰርሑ ለማን እየ። ኣይሰምዐና ነበር ትሰርሕ እኮ። እንታይ ኮይኑ ምስ ቤዝጌ ምስ ዝቐረየ ቤዝጌ ተባእስ ዘለኹ ድዩ? ምስ ኩሎም ተባኢሰ እየ ኢሉ ሰብ። እሺ በቃ ስራሕ ምስ ደስ ዝበለካ ሰብ ስራሕ ወድነይ። መከራ እኮ ረኺቡ። እሺ። ኣብርሃ ተኽሉ እዚ ክንፈ እዚ ልምዓተይ በቃ ንኣብይ ነጥፍኣዮ ንኣብይ ንዋግኣዮ እዮም ዝብሉ ዘለዉ። መንእሰይ ትግራይ ስን ኢትዮጵያ ከድሕና ኣብ ትግራይ ዝሰምዖም የለን። እንተ ዝሰምዖም ሰብ ኮይኑ ከዓ በቃ ንትግራይ ካሊእ ገሃነብ እሳት ከእትወላ እዩ ማለት እዩ። ነብሶም እዮም ዝብልዑ እምበረይ ዝበልዕዎ ነገር የለን። እቲ ኣብይ ግን ሕጂ መሳርሒ ኣለዎ። እቲ ኣብይ ፓወር ኣለዎ ሕጂ። ሕጂ ወላ ሓንቲ ምስ ትግራይ ምውጋእ የድልዮኒ። ኤሌክትሪክ ምቁራፅ፣ ኢንተርኔት ምቁራፅ፣ ኤርላይንስ ምቁራፅ፣ ባንክ ባጀት ምቁራፅ፣ ኩሉ ነገር ኣብ ኢዱ ዘሎ ቁርፅ ቁርፅ ኣብሎ። ትግራይ ተዳኺማ ዘላ ኣብ ትግራይ ከዓ ጆኖሳይድ እዩ ክመፅእ። ኢሳያስ ሳንቲም ድዩ ዋላ ኢንተርኔት ድዩ ዋላ ኤሌክትሪክ ንትግራይ ናይ ምሃብ ዓቕሚ የብሉን። የብሉን ዓቕሚ ብስሩ። ኤሌክትሪክ ዝበሃል ዝጀመር ካብ ምንታይ ኣምፂኡ ክበና? ሓጂ እዚኣ እኳ እዚኣ ትኽክል ካበይ ኣምፂኡ ክበና? ተሊእካ ትርፊ እዩ ክበካ ዝኽእል እምበር እሞ እንተዘየብሉ ካበይ እዩ ከምፃልና? ሓጂ ኢንተርኔት እውን ከምኡ እዩ ሓቂ። ሕስብ ተብሎ ከለኻ እስኪ ደሓን እስኪ ብዝኾነ። ህባ የብሉን ንትግራይ። ኣሎ። ነዚ ሓሊኻስ ነዚ ክትሃርም እንድሕር ኮይኑ ግን ኖ። እምበሺ ክህረሙ ዘለዎም በዓል ዮሴፍ በዓል ተስፋጽዮን እዮም። ንሶም እዮም ጀመርቲ ናይቲ ጸርፍን ገለን። ብኦም ኢኻ ትጅምር። እናመጻኻ እናመጻኻ ናብዞም ድሒሮም ዝመጹ ዘጻረፍቲ ትመጽእ። ኣብዚ ኢኻ ክትሃርም ዘለካ። እንተዘይኮይኑ ኩሉ ሰብ በብልዓቱ ከኣቱ እዩ፣ ለልዓቱ ኣለዎ። ካልእና ስለ ዝገፍሐ በቲ በቲ ክንብል። ልዕሊ ኤርትራውያን ኮይኑ ብዛዕባ ኤርትራ ዝዛረብ ናትናኤል ኣስመላሽ እዩ። እዚ መን እዩ ጎ ሄድ ኢልዎ? ካብ ብርሃነ ገብረሂወት ጀሚርካ ናበይ ንምብጻሕ ከም ዝኾነ ሎሚ ተረዲኡና። ኤርትራ ሃገረይ ዝበለ ሎሚ ክዝበጥ ኣለዎ። ሃገራዊ ራኢ ዘለዎ ኣሕዋቱ ሓቁፉ ዘሊ ርእሱ ከድንን ኣለዎ። ርሑቕ ከይከድኩም ኣብ ናይ ነብሰይ ረኣይዎ። በዓል ኣወል ስዒድ ዝመሃዝዎ ዘተባብዕዎም እዮም። ኣነ ኤርትራዊ እየ፣ ሓራይ? እሺ። ድሕሪ ሕጂ ከይትሓቱኒ። እሺ፣ ኣይንሓተካን እንታይ ኢልና በዓልካ፣ እሺ። ሕጂ ክንደይ ሰለስተ ዜግነት ክህልወኒ እዩ ማለት እዩ ብህይወተይ። ከምዚ ኤሎን ማስክ ድዩ ዝበሃል ናይ ኣሜሪካን ናይ ካናዳን ናይ ኧረ፣ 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 ኮምፓሪዝን ትጸልስ ኢልካ፣ ፎር ኤግዛምፕል ትብል። ሽደን ሪኣክትስ ምስ መን? ምስ ነሽነሽ፣ ነሽነሽ ደኣ። ወ ምስ ነሽነሽ ዓብዪ እኒ ኣፈላላይና ምሽ? ምስ ነሽነሽ ኣይኮነን፣ ምስ ሚስተር ቢስት። እሺ። ኢለን። ናይ ደቡብ ኣፍሪቃን ዜግነት ኣለዎ። ሶ ኣነ ድማ ኣሜሪካ ኣለኒ፣ ድሕሪኡ ናይ ኤርትራ፣ ድሕሪኡ ትግራይ ሃገር ክትከውን እያ። ትግራይ ሃገር ምስ ኮነት ድማ ናይ ትግራይ ዜግነት ክሕዝ እየ። እሺ፣ ክንበካ ኢና፣ ክንበካ ኢና። እንታይ እቲና? ኣነ ድየ እንዲኹ ወሃቢ? መን ይኽበካ? ብሱር ኮይና ዘይንበካ ንዓ። ምናልባት ምስ ትግራወይቲ ሓዳር ክገብር እየ ዝትብል ቁጥዐ ከይፈጠረትሉ ኣይትተርፊ እሞ፣ ብዛዕባ ትብሎ ነገር ኣለካ ዶ? እሞ እንታይ ኮይና ቁጥዐ ትፈጥረሉ? እዚ እኮ ኢና ንብል ዘለና። እቲ ናይ ብሓቂ ጣሽሙሲ፣ ኣነ ምስ መድህን ቃለ መሕተት ገይረሲ፣ ኣነ ደቀይ ዓጋመ ገይረ ከዕብዮም ዝደሊ። ኣነሲ ትግራወይቲ እየ ድምርዖ ምባለይሲ፣ ናብኡ እንታይ ኮይኑ ይቁጥዖ? ምሽ ነለ ሕጂ ቀዲምና ምሽ ዓጋመ ኮይኑ ኣሎ? ሰጒጎምና ምሽ ካብ ዓጋመ ከማን ንዓላ? እንታይ እሞ ጸገም ኣሎ? እንታይ ጸገም? ኣነ ኣብዛ ዓለም እዚኣስ ድላይ እየ ዘይምርዖ። እንታይ ሽግር ኣለዎ? ግን እሱ ይኮን ሻዕብያሲ ምስ ህዝቢ ትግራይሲ፣ እቲ ምስ ትግራይ ዘለዎ ጽልኢ ዋላ ከወርጽጾ ደሊስ ከወርጽጾሲ ኣይክእልን። ናይ ዴቲንግ ሾው። እሺ። ትግራዎት ኣዋልድ፣ ኤርትራውያን ኣዋልድ፣ ኣምሓሩ ኣዋልድ፣ እቲኦም ካልኦት ዓሌት ምሽ ኣለዎም ተሓዋዊሶም፣ እዋ። ሓሙሽተ ወዳት፣ ሓሙሽተ ኣዋልድ ካብ ዝተፈላለየ ማለት እዩ። ሽዑ ነንሕድሕዶም ይመራረጹ። እዋይ እታ ኤርትራዊት ውርደታ ትግራዋይ ተመሪጻ ወይ ገለ ተመሪጻ። ኦይ ኣኺልዋ። ውግእ ምተጀመረ ነይሩ፣ ሳልሳይ ዓለም ውግእ። ከምዚ ጌርካ ኢኻ ህዝቢ ተፋቕሮ እኮ። ሓንቲ ትግራዋይ ወዲ ተባዕታይን ኤርትራዊት ጓል ኣንስተይትን ፍቕሪ ተትሕዞም ነይሩ ኣብ ሪያሊቲ፣ እዚ ኩሉ ኣብ ቲቪ ሾው፣ እዚ ኩሉ ዘሎ ዋዕዋዕ ምጠፍአ ነይሩ። ሓደ ሓደ ጸሓፉ፣ እዛ ኣይድያ ዝፈተኹማ። ሓደ ሓደ ጸሓፈላ መን ኢኻ? ኩልኹም ሓደ ሓደ ትፈታ። ሓደ ሓደ በል፣ ከበሮ ዘለዎ ቀጥቃጥ። ኣብዚ ኸኣ እንታይ ኣሎ መሲልኩም? እዛ ዴይዚ ትበሃል ዘላ ሓፍትና ማለት እዩ፣ ሽኮሪና። ዴይዚ ተኣምራት። ነዚ ኣሞራ ሰማይ ዝበሃል እዚ ኸኣ ሓውና ትፈልጥዎ ኢኹም፣ ኩላኹም ትፈልጥዎም ኢኹም፣ ስለ ትፈልጥዎም እየ ዘውግዕ ዘለኹም። እዚ ሽማግለ ኮይኑ እዩ መፂኡ ዘሎ፣ እዚ ዮኒ ማኛ ማለት እዩ። ገሊላ ኸኣ ብጓል ደቂ ኣንስትዮ ወኪላ ሽማግለ፣ እዚ ደቂ ተባዕትዮ። ዓራቂ መሲሉ ረቕራቂ እንዲ በቲ ሓደ ወገኑ ሰብኣይ ስኳ ዳሕራይ ሽምግል ውዒልካ ምሸት ፋሕ እዩ ዘብሎ። ብዝኾነ ግን ኣዲኣ፣ እታ ቆልዓ ትብል፣ ኣዲኣ ትግራዋይ ስለ ዝኾነ ንሱ ከይትምርዐው ኢላትኒ እያ ትብል። ማለት ንፍቕርስ ገና መርዓ መዓዝ ሓሲቦም ግን ንፍቕሪ ኣይከኣልን ኢላትኒ እያ ትብል። ስለዚ ኣዲኣ ድማ ከምኡ ኣይኮንኩን፣ እቲ ቆልዓ ብውልቀ ባህሪኡ እዩ ሽግር ዘለዎ ገለ እያ ትብል። ብድሕሪኡ ኸዓ ምስኡ ምኻድ ምስ ጀመረት ሙዚቃታት ኣጥፊኡላ ገለ ገለ ኢላ ብዙሕ ከሳቶ ማለት እዩ። ኣዲኣ ኣብቲ ከሳቶ ኢን ሰንስ ማለተይ ኣብ ሚድያ ትወቕሶላ ማለት እዩ። ሕጂ እዚ ቆልዓ ኣብ ማእከል ተቐርቂሩ እዞም ቆልዑ ንባዕሎም ኣደይ ትሕሱ እያ ትብል ዘላ ንሳ ኸዓ። ልላክልህ ዮኒ ማኛ እንዴ፣ እኔ ፒውር አምሃራ ነኝ፣ እሱ ትግራዋይ ነው፣ እኔ እያሉ ደግሞ ትግራዋይን አታገቢም እያለቻት እኮ ቪዲዮ አለ። እቺ ልጅ እኮ እኔ ልንገርህ ዮኒ ማኛ፣ እኔ ብዙ ቤተሰቦችን አውቃለሁ፣ ገባካ አይደለም? ከሁለት ብሔርም ከሌላም ሆኖ ከአንድ ብሔርም ሆኖ እየተፋቀሩ እየተዋደዱ የሚለያዩ ብዙ ሰዎች አሉ። እኔ እና እቺ ዴዚ ተዋደናል ተፋቅረናል ማለት ደግሞ ነገ አብረን ልንሆን እንችላለን ላንሆን እንችላለን። ብዙ ነገሮች ሊፈጠሩ ይችላሉ። So I don't want anybody to say ስለዚ ማንም ሰው እኳ እሷ እኮ እናትሽ ናት፣ ትክክል ናት ይብለኒ እዩ ትብለላ። Oh, she's my mom. This is right. She's automatically right because she's my mom. We are all different. ግን ዝተፈላለዩ ኢና ምስ ኣደይ ትብለላ እዚኣ ቆልዓ እያ። We're all different. Some of us have terrible mothers. ሓደ ሓዴና ኣዴታትና ጨካናት እየን ኢላ ገሊጻ። ሕጂ ብዝኾነ ግን ዓብየ እየ እንድያ ትብል ዘላ። ኣነ ከም ምኽሪ ሓቂ ምምካር ጽቡቕ እዩ። ተዝመራዓዉ ደስ ምበለና። ክልቲኦም ጽቡቓት ስለ ዝኾኑ ደስ ዝብሉ፣ ተዝፋቐሩ፣ ተዝቕጽሉ ደስ ምበለና። ከምዚ ዳህላክ ዝበለቶ እዩ። መን ይፈልጥ ብኦቢሉ ማለት እዩ። ዕርቂ ምጀመርና ዋላ ፕሮሰስ። ግን እንድሕር ደኣ እቲ መርዓ ገለ ዘይኸውን እንተኾይኑ ግን ንኣብነት ካብዚ ንላዕሊ ግን ኣዲኣ እንድሕር ደኣ ተዘይፈቒዳ እታ ቆልዓ ኣነ ነዲኣ ተትሰምዕ ይሕሽ ይብል። ከም ናተይ ሓሳብ ንምንታይ ኣዲኣ ኩሉ ነገር እያ፣ ብዙሕ ለፊዓትላ እያ ናብዚ ኣብፂሓታ እያ። እንተስ ብናይ ካልኦት ገለ ዝኾነ ከምኡታት ነገር ደስ ዘይብላ ክኸውን ይኽእል፣ እንተስ ናይ ባዕላ ደቢርዋ ክኸውን ይኽእል፣ ብዘየገድስ ንሳ ዝመረፀትላ ተትቕበል ይሕሻ ይብል ኣነ ብወገነይ። ንምንታይ ማለት ኣነ ተመርዕያ ንሓንቲ ጓል ካብ ኣቦኣ ነዲኣ እንድሕር ደኣ ፈለያ ምናልባት ሰብኣያ ክኾና እየ ኣብ ክንዲ ኣቦኣ ነዲኣን ግን ኣቦኣ ነዲኣን ክመፁ እንተለዉ ወይ ከዓ ንሳ ዘይትቕበሎም እንድሕር ኮይና እቲ ሓዳር ቀፂሉ እውን ሽግር እዩ ዝፍጠሮ ሓቂ ዶ? ስለዚ ካብ መጀመሪኡ ጀሚሩ ነዲኣ ተትሰምዕ ይሕሽ ይብል እታ ቆልዓ ማለት እዩ። ግን ኣብዚ በፂሖም በቃ መዘራረቢ እዩ። ተዝዕረቑ ተዓሪቖም እንድሕር ቀፂሎም ከዓ ተዘሳንዮም ደስ ይብለና ዝብል ርእይቶ ኣለና። ኣነ ብወገነይ ናይ ሎማዓንቲ ቪድዮ ነዚ እዩ ዝመስል። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩ እታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።